ሰላም ዝኸበርኩም ተኸታተልቲ መደብና፣ ዝሓለፈ ሰሙን ኣብ ዝጀመርናዮ ናይ 50 ደቂቕ መደብና ምስ ደራስን ጋዜጠኛን ጸጋብርሃን ጎይትኦም ዝገበርናዮ ቃለ መጠይቕ ቀዳማይ ክፋል ኢኹም ተኸታቲልኩም። ኣብ ቀዳማይ ክፋል ከም ዝተኸታተልኩሞ ደራሲ ጸጋብርሃን ብዛዕባ እተን ኣብዚ ቀረባ ግዜ ዝተደረሳ፣ ብፍላይ ከኣ ኣብ ሃገረ ሽወደን ካብ ዝመጽእ ንደሓር ዝደረሰን ክልተ ድርሰታት፣ ወጽዓት ሕጻንን ከምኡ እውን ኣብ ሊብያ ጠኒሰ እቲ ዝብላ ጠቕላላ ብዙሓት ሓቀኛ ዛንታ ተመርኲሰን ዝተጻሕፋ ጽሑፋት እየን። ንማሕበራዊ ኩነታት መላእ ሕብረተሰብናን ብፍላይ ከኣ ኣብ መንእሰያት ኣብ ጉዕዞ ስደት ይኹን ኣብ ዝተፈላለዩ መድረኻት ናይ ህይወት ንዘጋጠመ ዝተፈላለዩ ማሕበራዊ ፍጻመታት ናይ ቆልዑ፣ ደቂ ኣንስትዮን ደቂ ተባዕትዮን ህይወት ዝዳህሰሱ ጽሑፋትን ድርሰትን ዘጠቓለለ ከም ዝነበረ ኣብ ኣዘንቲልና ኣሎ። ዘሐጉስ ብስራት ነንበብቲ መጽሓፍ፣ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዝ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ብዘይካዚ ጋዜጠኛ ደራስን ጸጋብርሃን ጎይትኦም ኣብ ቅዲ ኣጸሓሕፍኡ ዝምርኮሰሎም ዓውድታት ወይ ከዓ ዘተኩረሎም ዓውድታት ናይ ህይወት እንታይ ከም ዝመስሉ እውን ገሊጹልና ነይሩ እዩ። ኣብ ቀዳማይ ክፋል እዚ ጥራይ ዘይኮነ ብዛዕባ ሕብረተሰብናን ስነ ጥበባዊ ኩነታትናን ክብርታት ማሕበራዊ ህይወትናን ክብርታት ከም ሕብረተሰብ ወዲቕዎ ዘሎ ደረጃን ብዝምልከት እውን ኣልዒሉ ተዛሪቡ እዩ። ተራ ስነ ጥበባውያን፣ ደረስቲ፣ ጸሓፍቲ፣ ጋዜጠኛታት፣ ቀባእቲ፣ ደረፍቲ፣ ኩሎም እዚኣቶም ኣብ ስነ ጥበብ ዓለም ተዋፊሮም ዘለዉ እውን እዚ ሕብረተሰብ እዚ ዘገድስዎ ውድቀት በጺሕዎ ዘሎ ደረጃን ኣብ ኣፈታትዕኡን እንታይ ዓይነት ተራ ክህልዎም ከም ዘለዎም እውን ሓውና ጸጋብርሃን ዝተንከፎም ኣርእስታት እዮም ነይሮም። ኣብ ናይ ሎማዓንቲ መደብና ካልኣይ ክፋል ናይቲ ዝጀመርናዮ ሰፊሕ ስነ ጥበባዊ ድርሰትን ፍርያት ጸጋብርሃን ዝኾኑ መጽሓፍትን ጽሑፋትን ብዝምልከት ክንቅጽል ኢና። ንሓውና ጸጋብርሃን ኣብ ቀዳማይ ክፋል ይኹን ሕጂ ካልኣይ ክፋል ኣዳሊናዮ ዘለና መድረኽ ብምርካብካ ዕድል ስለ ዝሃብካናን ክብረት ሃብካ ጸጋብርሃን። ብልቢ እየ ዘመስግን። ሓውና ጸጋብርሃን፣ ኣብቲ ጥዑም ዛንታ ዝተኾለፍናሉ ናይ ቀዳማይ ክፋል ብዛዕባ እተን ኣብዚ ቀረባ ግዜ ዝተጻሕፋ፣ ብፍላይ ከዓ ናብ ሽወደን ምስ መጻኻ ዝተጻሕፋ ኣብ ሓቀኛ ዛንታ ዝተመርኮሳ ኣዝዩ መሳጢ ዝኾነ ዝተፈላለዩ ትሕዝቶ ናይተን መጽሓፍትን ዘበገሰካን ብኸመይ ከም ተበገሰን ዝብሉ ሕቶታትን ኣልዒልካ ክትዛረብ እንከለኻ፣ ሽዑ ዝመጻለይ ሕቶታት ነይሩ፣ ከይርስዖ ጽሒፈዮ ቀንየ ኣለኹ። ሕጂ ብኡ ክንጅምር እሞ፣ ኣብ ዝሓለፈ ከም ዝበልካዮ ቀዳማይ ክፋል እቲ ዛንታታት ናይ ክልቲኤን መጽሓፍቲ ክትገልጽ እንከለኻ፣ ዝያዳ ከነዕምቖኒ ይደሊ ኣብኡ ዝተፈላለየ ሕቶታት ስለ ዘስዓበ። ጸጋ ብርሃን ጎይትኦም መጽሓፍ ክጽሕፍ ከሎ ኣብ ሓቀኛ ዛንታ ይኹን መበገሲ ዝኸውን ልበወለዳዊ ትሕዝቶ ዘለዎ ክጽሕፍ ከሎ ጸጋ ብርሃን ማእከል ስሕበት ናይቲ ዛንታ እዚ ክጸሓፍ ኣለዎ ዝብል ውሳነ ጸጋ ብርሃንን ሕልንኡን ክውስኑ ከለዉ ኣብ ከመይ ዝመሰለ ኩነታት ኢኻ መጽሓፍ ክጸሓፍ ኣለዎ፣ እዚ ናብቲ ሕብረተሰብ ክኸይድ ክኽእል ኣለዎ፣ እዚ ጸጋ ብርሃን ዝሰምዖ ወይ ዝረኸቦ ተረኽቦ ጥራይ ዘይኮነስ ናብ ዓለም ክዝረአ ኣለዎ እዚ ዛንታ እዚ ዝብል ስነ ምጎት ዘልዕል ጸጋ ብርሃንን ሕልንኡን መዓስ እዩ? ኣብ ከመይ ኩነታት? እዋ፣ እዚ ጽብቕቲ ሕቶ እያ። ኩሉ ግዜ ኣነ ዝኣምነሉ ነገር ኣሎ። እንታይ እዩ ንዓይ ዘጋጠመኒ ነገራት ንብዙሓት ሰባት ክምህር ይኽእል እዩ ዝብል እምነት ኣለኒ። ደቂ ሰባት ድማ እቲ ዝያዳ ክንመሃረሉ ንኽእል ካብ ከማና ደቂ ሰባት እዩ። ኣብ ደቂ ሰባት ድማ ዝተፈላለዩ ጌጋታት፣ ዓወታት፣ ስራሓት ንርኢ ኢና። ሕጂ ኣነ ኩሉ ግዜ መኣዝን ወይ ከዓ ሓንቲ ኣንግል እወስድ እየ። እታ ኣንግል እንታይ ድወስዳ? ኣብ ደቂ ሰባት ዘጋጠመት ታሪኽ እሞ ንዓይ እንድሕር መጀመርያ ተንኪፋትኒ እሞ ኣብ ነብሰይ ክትበፅሕ የብላን እንድሕር ኢለ ንኻልኦት እውን ክትበፅሖም የብላን። ምኽንያቱ ኣነ ስነጥበባዊ ናይ ህዝቢ ወኪል እየ። ሕጂ ሰሚዐ እንድሕር ስቕ ኢለ ተቐቢራ ኣላ። ኣነ ጥራሕ ተማሂረላ ዘለኹ። ሕጂ እታ ኣነ ዝበለፀት ኣንግል ትወስድ እያ ዝብል መጀመርያ ኣነ በታ ታሪኽ ክሓዝን ኣለኒ፣ ክቕንዘው ኣለኒ። እንድሕር ተቐንዝየ ወይ ክሕጎስ ኣለኒ። እንድሕር ተሓጒሰ ድማ እቲ ሰብ ከማይ ክመሃረላ ክኽእል ኣሎ ኢለ ናብ ህዝቢ ዘቕርባ። ንኣብነት እዚ ኣብቲ ሃርሞኒ ሚድያ ካብ ዝፅሕፎ ነገራት ሓንቲ ኣብ ግሪክ፣ ግሪክ ሕጂ ብርክት ዝበሉ ኤርትራውያን ስደተኛታት ዝርከቡላ ሃገር እያ። ካብ ቱርክ ድማ ብዝቐለለ መንገዲ ስለ ዝስገራ ብዙሓት ኣለዉ። ሕጂ ሓንቲ ጓል በቃ እዚ ኤውሮጳ እዚ ምዃኑ ብዙሓት ሰባት ኣይርድኦም። እንታይ ደኣ መስሎም ማና፣ እቲ ገንዘብስ ከም ማና ዝወርድ እዩ ዝመስሎም። ኤውሮጳ ደኣ ይእቶ እምበር ብድሕሪኡ ሞት ከም ኣዳም እዩ ዝብል ነይረ ኢላትኒ። በቃ እታ ሽወደን ድያ፣ እታ ኖርወይ ድያ፣ እተን ምዕቡላት ዝበሃላ ናይ ኤውሮጳ ሃገራት ይርገጸን እምበር ብድሕሪኡ ሞት ከም ኣዳም። እሞ ብዙሕ ጸገም ኣሎ እንደኡ። ኖ፣ እቲ ጸገም ንዓይ ኣይምልከተኒ። እንድሕር ጸገም ኣሎ ደኣ እቶም ኣብኡ ዘለዉ ደኣ ደይምለሱ። እዚኣ ባይ ዘ ወይ ኣብ ገለ ኣጋጣሚ ንዘራረበላ ንኸውን፣ እቶም ኣብኡ ዘለዉ ደኣ ደይምለሱ ትብል ነጥቢ ትመጽእ። ኣላ ኣብቲ ኣዲስ ኣበባ መጽናዕቲ ክገብር ኢለ ብዝኸድኩሉስ እቶም ኣብኡ ዘለዉ ደኣ ደይምለሱ። ሕጂ እዛ ጓል ነታ ኤውሮጳ ንምእታው መታን ምስ ሓደ ደላላይ ካብዞም ናይ ፓስፖርት ናይ ገለ ናይ ገለ ፍርጅ ሰሪሖም ደስጉርኻ ምስኡ ለጊባ ስጋዊ ርክብ ተራኺባ መወዳእታ HIV ተሰካሚት ኮይና። እዚኣ ኣብ ሃርሞኒ ሚድያ ፅሒፈያ ነይረ። ሕጂ እታ ትደልያ ዘላ ምዕብልቲ ሃገር ኣይረኸበታን። ብዓብዩ ህይወታ ዘጥፍእ ነገር ድማ ኣጋጢማ። ሕጂ እዚኣ ምስ ነገረትኒ ኣብ ርእሰይ ደጋጊማ ደዊላ። ሕጂ ኣብዚ ከምዚ ድማ ቁሩብ ኣነ እንታይ ይጥቀም እየ፣ እቲ መሰል ናይ ሰብ ድማ ቁሩብ ዕቅብ ከተብሎ ስለ ዘለካ ነቲ ሰብ እዚ ሰብ ክመሃረሉ ኢልካ ተረድኦ። ሽም ግን ክትቅይር ኣለካ። እንድሕር ፍቓደኛ ዘይኮይኑ ቁሩብ ምስ HIV ምስ ገለ ምስ ተኣሳሰር ጉዳይ ድማ እቲ ሽም ክትዕቅቦ ግድን እዩ። ንስኻ እውን ሕልናኻ ኣይገብረልካን እዩ። እዚኣ ስዎ ብዙሓት ከምኡ ኣለዋ። ሕጂ ንሕና ብምስጋር ጥራሕ ኢና ንሪኣ ዘለና። ንእሽተይ ነገር ክትጥዕመን ወይ ንእሽተይ ነገር ክረኽባ ክብላ ሙሉእ ዕድሚአን ዘባላሽዋ ኣለዋ። ሕጂ ከምዚ ዓይነት ታሪክ ክገብር ኦኬ፣ እዚኣስ ከምዚ ኮይና ኣላ፣ ካልኦት ኣሕዋተይ እዚኣ ሕጂ ከም መበገሲ ወሲድካ ኢኻ ናብ ካልእ ትኸይድ። ሕጂ ኣነ እተን ልበይ ዝትንክፋን እሞ ሰባት ክደግምዎን የብሎምን ዝብል ኣፀባቢቐ ምስ ረኸብኮ እንተን ዛንታ ኣፀባቢቐ እየ ናብ ህዝቢ። መጀመርያ ግን ኣነ ክትንከፍ ኣለኒ። ሕጂ በዛ ኣብነት ዘምፃእኩልካ ሓንቲ በዛ ጓል ልበይ ተተንኪፈ፣ ውሽጠይ ተሰሚዕኒ። ኣብ ካልኦት የሕዋተይ ኤርትራውያን ድማ ክድገም የብሉን እዚ። ስለዚ ብፅሑፍ እዚ ንበል። ሕጂ ሓንቲ ብዚኣ ሰማዒ ክርድአና ዝደሊ ግን እሳ ንምስጋር እያ ደልያ። ካልኦት እውን ንገለ ገንዘብ ደልየን እንዳኣትዎ፣ ንገለ ፋቮሮ ደልየን እንዳኣትዎ ነገራት ኩሉ ግዜ ሙሉእ ዕድሜኻ እንዳለኻኸመ ክኸይደ ስለ ዝኽእል ንጠንቀቕ ንበሃል። ሕጂ ኣብዚአን ዓንኬላት ኣነ እንተ ደኣ ኣሚነለን፣ ውሽጠይ እንተ ደኣ ተቐንዚለን ወይ ተሓጒስለን፣ ሕጂ ግድን ናይ ዝወደቑ ሰባት ጥራሕ ኣይኮኑ፣ ዝተዓወቱ ሰባት እውን ኣለውና። ናይቶም ዝተዓወቱ ሰባት ከ እንታይ ንገብር? ሕጂ ኣብዛ ኣብ ሊብያ እየ ጠኒሳ፣ ሓንቲ ካብተን ኣዝዩ ደስ ዝበለኒ፣ ሓደ ኣቦ ኣሎ ኣብ ኣስመራ፣ ሃፍታም እዩ፣ በዓል ገንዘብ እዩ። ኣጋጣሚ ንጓሉ ግን ቁሊሕ ኢሉ ኣይፈልጥን እዩ። ንሳ ግን ድፋጭያ ሰትያ ብሊብያን ብገለን ገይራ ጀርመን ኣትያ። ጀርመን ኣትያ ህይወታ ክትመርሕ ጀሚራ። እቲ ኣቦኣ ወላ ሓንቲ ገይርላ ዘይፈልጥ ኣብ ኣስመራ ግን ኣጋጣሚ ካንሰር ሓሚሙ፣ ገንዘቡ ወዲኡ ንሱዳን ሕክምና ተባሂሉ ድሕጉዞ ስኢኑ። መወዳእታ ነታ ቁሊሕ ኢልዋ ዘይፈልጥ ጓሉ ምስ ደወለላ ሓጊዛቶ። ከምዚአን ደቂ ኣንስትዮ እውን ኣለዋና። ኣቦይ ኣነ እየ ደሕወይካ፣ እቲ ሕሉፍካ እውን ደምሲሰ ኣሎ። ናይ ሕድገት ምህረካ እዚ ሕጂ ጽሑፍ እዚ። ምብህሃል ይምህረካ። ሰብ ክንዲ ዝገበረ ይግበር ፍቕሪ ወላዲ እምህረካ። ሕጂ ከምዚአን ዓይነት ብሉጻት ደቂ ኣንስትዮ እውን ኣለዋና። እቲ ዛንታ ካብተን ዝረኸብኩወን ሓንቲ እያ። ኣቦኣ ክንዲ ዝገበረ። ሕጂ እተን ታሪኽ ኣነ ዝረኽበን መጀመርያ የቐምጠን እየ። ሰብ እንታይ ክመሃረለን ይኽእል? ንዓይ እውን ክትንክፋኒ ኣለዋ፣ ኣነ እውን ክመሃረለን ክኽእል ኣለኒ። ሽዑ ናብቲ ሰብ ዘብሎ፣ ብኸምዚ እየ ዝሰርሖ ማለት እዩ። እዋ፣ ጽቡቕ። ሓውና ጸጋ ብርሃን፣ ከምዚ ዝበልካዮ እዩ። ሓንቶይ ትንክፍ ዘበልካዮ ካብ ዝተንከፍካዮ ነገር፣ ኣብ ዓዲ ፈረንጂ ይኹን ኣብ ዓድና፣ ብዛዕባ ናይ ዝተፈላለዩ ሰባት ብልቢ ወለዳዊ ቀራርባ ክትገብሮ እንከለኻ፣ ዳርጋ መብዛሕትኡ ዝተኸወለ ኣስማት፣ ዝተኸወለ ዓይነት ኣዘናትዋ፣ ናይ ቦታ ይኹን ናይ ካልእ ካልእ ረቋሒታት ስለ ዘማልእ፣ ብዙሕ ሰብ ብግምት እዚ እኮ ናይ እከለ ታሪኽ እዩ ወይ እከለ ታሪኽ እዩ ኢሉ ናቱ ግምት እዩ ዘንብር። ኣብ ሓቀኛ ዛንታ ዝተመርኮሰ እዩ ተባሂሉ ዝጸሓፉ መጽሓፍቲ ይኹን ዛንታታት ግን፣ ብዙሕ ሕጋውን ግለሰባዊ ፍቓድን ዘድልዮ ከም ምዃኑ መጠን፣ እዚ ፕሮሰስ እዚ፣ መስርሕ እዚ፣ ከመይ እዩ መስርሑ? እንታይ ኣጋጢሙካ? እንተ ደኣ ፍቓደኛ ኾንካ ኸ፣ በየናይ ዓይነት ኣገባብን ፍቓድን ኣወሃህባን ተጠቂምካ ኢኻ ነዞም ሰባት እዚኣቶም? ገሊኦም እውን ስእሎም ፈቒዶምልካ ኣለዉ፣ ብዓቢኡ ታሪኾም ፈቒዶምልካ ኣለዉ። ሕጋዊ ሸነኻቱ ክረኣይ ከሎ ይኹን ናይ ብሕታውነት ሕጊ፣ ብፍላይ ኣብ ዓዲ ኤውሮጳ ከም ዘለና መጠን፣ እዞም ኣገባባት እዚኣቶም ኣብ ናይ ድርሰት ስራሓውትኻ ወይ ከዓ ቅድሚ መጽሓፍ ምድላውካ ዘለዉ ጉዕዞ እንታይ ይመስሉ? ገለ ተትብለና። ሕጂ ህዝብና ብነብሱ ዓቃባዊ፣ ናብ ህዝቢ ወፂኡ፣ ከምዚ ኣጋጢሙኒ እሞ ካባይ ተምሃሩ ናይ ምባል ባህሪ የለን። ሓደ ኩሉ ግዜ ብኣብነት ኣነ ክጠቕሶ ዝደሊ፣ ኣብ ኤርትራ እዮብ ፍስሃጽዮን እዩ። ብቐዳማይ እውን ኣብ ቶፖ ሾው ትብል ቻነል ርእየ ነይረ። 20 ዓመት ምስ HIV እንዳነበረ ናብ ህዝቢ ወፂኡ፣ ኖ፣ ካባይ ተምሃሩ ዝብል ዝረኣኹ ኩሉ ግዜ ኣብነት ናይ ትምህርቲ ክኸውን ዝኽእል እሱ እዩ። ዋላ ኣብ ጋዜጣ ገለ እውን ነዊሕ ዓመታት ዝፅሕፍ ነይሩ። ኣብ ኤርትራ ዝነበሩ ፈልጥዎ ኮኑ። ኣነ ግን ንሰባት ከተእምን ከቢድ እዩ። እዚ እሞ ወፂኹም ከም ዝበሉ፣ ወይ እዚ ታሪክ እዚ ንብዙሕ ሰብ ክምህረልና ስለ ዝኽእል፣ ኣብነት ናይቲ ለውጢ ኩኑ ኢልካ ከተእምኖ፣ ባይ ዘ ወይ፣ ክብድ ይብል። ምስ ኣመንካዮም ድማ ኩሉ ግዜ ክትነግሮም ኣለካ፣ ክሊር ጌርካ ክትነግሮም ኣለካ። ብንጹር ስእሊ ኣብ መጽሓፍ ክሕተም እዩ። እንተ ደኣ ተሓቲሙ ኣብ መጽሓፍ ድማ ነቲ ሰብ ተኣማኒ ይገብሮ። ስለዚ ታሪኽኩም ሰብ ክመሃረሉ ፍቓደኛ ኮንኩም ኣለኹም። ስእሊ እንተ ደኣ ሰኒናዮ ግን እዝን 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 ብልጫ ክህልዎ ይኽእል እዩ። ሰብስ እንዳተሓጎሰ ክኣምነና ይኽእል እዩ እንተ ደኣ ኢልካ እሞ ተቐቢሎምኻ ድማ ሽዑ ናብ ፌርማ ኢኻ ትኣቱ። ምኽንያቱ ብባህርና ሰባት እንታይ ኣለና ሓንሳብ ሓንሳብ እቲ ሰብ ዋዕዋዕ ምስ በለ ድማ ዝጠዓሱ ሰባት ኣለዉ። ካብ ተመኩሮይ ነዚ ንምግታእ ሕጂ ኩሉ ግዜ ብውዕልን ብምርድዳእን ብፌርማ እንተጌርካዮ ጽቡቕ እዩ። ካልእ እቲ ጽሑፍ ምስ ተወድአ ኣብ ዙርያኦም ዝትንክፎም ሰባት ከይህልዉ፣ ንኣብነት ምስ ናይ ሓደ ሰብ ታሪኽ ስእሉ ሰኒኻ እንድሕር ተውፅኦ ኣለኻ፣ ኣብ ዙርያኡ ድማ ደቁ ድዮም፣ ሰበይቱ ድዮም፣ ቤተሰቡ በቲ ጽሑፍ ከይጽለዉ ድማ ኣቐዲምካ እቲ ጽሑፍ ከተርእዮ ክትክእል ኣለካ ነቲ ሰብ። ኣብዚ ኣግሪ ዝብል፣ ተሰማሚዐ ዝብል ናይ ጽሑፍ መልእኽቲ ወይ ብጽሑፍ እንተሰዲድልካ ጥራሕ ኢኻ ናብ ከምዚ ስራሕ ትኣቱ። ሕጂ ገሊኦም ኦኬ ታሪኸይ ጸሓፎ፣ ግን ስእለይ ክወጽእ ፍቓደኛ ኣይኮንኩን ወይ ሽመይ ክወጽእ ፍቓደኛ ኣይኮንኩን ይብሉኻ። እዚኣ እንድሕር ኮይና ግድን ኢኻ ሽም ትቕይር፣ ቦታታት ፍጻሜታት እውን ትቕይር ኢኻ ሓንሳብ። ምኽንያቱ እቲ ታሪኽ ገለ ሰባት ፈልጥዎ እሞ መን ሽሙ ኢሎም ዳይሬክት ንኸይፈልጥዎ ንእሽተይ ኣብዚኣ እንዳቐያየርካ ትኸይድ ኢኻ። ነዚ ብኸምዚ ክገልጸልካ ዝጸናሕኩ ገባብ ኢኻ ትፈትሖ። ኣብ ገለ ንኣብነት ዓንተወይ እኮ ትንክፍ ኣቢለልካ ኣብዛ ኣብ ሊብያ እየ ጠኒሰ ትብል፣ ሰብኣያ ሓንቲ ጓል ኣላ፣ ሰብኣያ ኖርወይ ዘሎ፣ ሰለስተ ቆልዑት ወሊዳ፣ ካብቶም ሰለስተ ቆልዑት እቲ ሓደ ናይ DNA መርመራ ምስ ተገበረ ኣዲስ ኣበባ ኣይናትካን ተባሂሉ። 3 ዓመት ድማ ደቀይ እናበለ የዕብዮም። ሕጂ ኣብዚ ብዙሕ ስድራ ቤታት እዩ ተጸልዩ። ብዓቢኡ ንሱ ስድራ ቤቱ፣ ሰብኣያ ማለት እዩ፣ ምስ ስድራ ቤቱ ሰይቲ ወድና እንዳበሉ ኣልዮማ እዮም፣ ሓብሒቦማ እዮም። ብተወሳኺ ንዓኡ ስድራ ቤት ኣለዎ። ኣብ ስድራ ቤት ኤርትራ ከምዚ ከጋጥም ከሎ ነውሪ እዩ፣ ጠቕላላ ነውሪ እዩ። ነዚ ሕጂ ንጣሽሙ ምግባር እቲ ታሪኽ ሰብ ክመሃረሉ፣ ብኸመይ ኣጋጢሙ፣ ስለምንታይ ከምዚ ኮይኑ ኣብቲ ጽሑፍ ኣሎ፣ ኣይዛረበሉን እየ፣ ግን ብዙሕ ስድራ ቤታት ስለ ዝጽለዉ፣ ዋላ እቶም ኣቑዑት ገዛ ርእሶም ስለ ዝጽለዉ፣ ኣብዚ ሽም እንዳቐየርካ ንመጻኢ እውን እንዳሓሰብካ ክትከይድ ክትክእል ኣለካ። እንዳቐየርካ ኢኻ ትኸይድ። ኣብዚ ቁሩብ ከምዚታት ምትዕርራይ እንዳገበርና ንኸይድ ኢና። እንተዘይኮይኑ ፍቓድ ናይ ሰብ ከይረኸብካ ዋላ ታሪኽ እውን ኣይጽሕፎን ኢኻ። እዋ። ጽቡቕ። ኣብዚ መስርሕ እዚ እዞም ከምዚኦም ዓይነት ኣብ እንታይ እዩ እቲ ማለተይ ፍልልይ ምእንቲ ክንጽር ምእንታን መልእኽቲ ንምሕላፍ ከምዚ ዝበልካዮ ንጸጋ ብርሃን ዘሐጉሶ ወይ እውን እዝስ ዓቢ ኣብነት ናይ ሕድገት እዩ ከምዚ ዝበልካዮ፣ እዚ ዛንታ እዚ ኣብ ካልኦት ህይወት ከይድገም ምእንታን ሰባት ክጥንቀቕሉ ዘለዎም ኣርእስቲ እዩ እትብሎም ዝተፈላለዩ ዓውድታት ወይ ኣብ ዝተፈላለዩ ፍጻመታት ንዓኻ ከም ሰብ ዝትንክፉኻ፣ ንዓኻ ምስ ተንከፉኻ ኸዓ ከማኻ ንዝበሉ ሰባት ንምሕላፍ እትጥቀመሉ ገባብ ድርሰት ወይ ከዓ መልእኽትታት ንምሕላፍ እትጥቀመሉ እዩ ንበሎ። ኣብ ከምዚ ዝኣመሰለ ኩነታት ልብወለዳዊ ኣጸሓሕፋን ኣብ ሓቀኛ ዛንታ ዝተመርኮሰ ኣጸሓሕፋን ከም ደራሲ መጠን ናይ ስራሕ ፍልልያቶም እንታይ እዮም? ብዙሕ ፍልልይ ዘሎ፣ ብዙሕ ፍልልይ ዘሎ። ልብወለድ ናጽነት ህበካ እዩ። ናጽነት ዝበካ ምኽንያት ድማ እንታይ እዩ? ልቢ ወለድ ክንብል ከለና እታ ሽም ልቢ ዝወለዶ ማለት እዩ። ልብኻስ ዝወለዶ እያ። እዛ ልቢ ወለድ ልብኻ ዝወለዶ ስለ ዝኾነ ብናጽነት ኢኻ ትጽሕፎ። ኣብ ቦታ ቀይዲ የብልካ። ኣብቲ ቅዲ ጸሓፋ ከምቲ ዓንቲ ወይ ዝሓለፈ ኢልናዮ ነበርና፣ ድላይካ ከም ትጥዕመካ ወይ ከምቲ ተዓዘብትኻ ወይ ኣንበብትኻ ዝብልዎ ክትጥቀመሉ ትኽእል ኢኻ፣ ጸገም የለን። ኣብቲ ልቢ ወለድ ንብሎ ግን እንታይ እዩ? ርእስኻ ዝእዝዞ መንገድታት፣ ኣስፊሕካ ክትጽሕፍ ትኽእል። ቦታ ፍጻሜ፣ እቶም ገጸ ባህሪ ወይ ካራክተርስ ንብሎም ድማ ከም ድላይካ እንዳወሰኽካ እንዳጉደልካ ብናጽነት ኢኻ ትኸይድ። ሕጂ ልቦለድ ኣዝዩ ናጽነት ዝህበካ እዩ። ሓቀኛ ዛንታ ግን ቦታ ፍጻሜ፣ ዕለት ልደትን እቲ ታሪኽ ዝኸዶ ዓመታት ወይ ግዜያትን ብዓቢኡ ካብቲ ታሪኽ ናይ ሰብ ኣይትወጽን ኢኻ። ምኽንያቱ ዘየለ ታሪኽ እንዳምጻእካ ክትጻባበቕ ክትብል ኣይትውስኸሉን ኢኻ። ወይ እውን ነቲ ታሪኽ ምስ ዝገብር እንዳበልካ ኣይተጉድለሉን ኢኻ። ስለዚ ቀያዲ ቀያዲ ስለ ዝኾነ ነተን ናይ ሰብ ታሪኽ ኣሕጺርካ ወይ ድማ ዋላ እውን ኣስፊሕካ ብዝሰፍሐ ኣገባብ ክትገልጾ ከለኻ ጅሆ ዝሕዘካ ነገራት ኣሎ። ካብቲ ናይ ሰብ ዓንኬል ወይ ሰርክል ክትወጽእ ኣይትኽእልን ኢኻ። በተን ሰርክል ኢኻ ትኸይድ። ሓንቲ ቁሩብ ተተዓጻጽፍ ሕጂ እቲ ትንባብ እውን ንእግሪ መንገዱ ክርዳኣ ልብ ወለድ ንብል ሓቀኛ ዛንታ ሳልሰይቲ ድማ ኣላ። ኣብ ሓቀኛ ዛንታ ዝተመርኮሰት ልብ ወለድ ድማ ንብል ኢና። እቲ ታሪኽ ሓቀኛ ዛንታ እዩ። እቲ ደራሲ ግን ከም ድላዩ ክተዓጽፍ ስለ ዝደለየ ባዕሉ ወሲኹሉ ኣሎ ማለት እዩ። ሕጂ መበቆሉ ግን ሓቀኛ ዛንታ እዩ። ግን ኣነ ልበይ ዝወለዶ ድማ ወሲኹልኩም ኣለኹ እዩ ዝብለና ዘሎ። እዚ ሕጂ ብናጽነት ክጽሕፍ ይኽእል እዩ። ሕጂ ኣነ ግን እታ ሓቀኛ ልቦለድ ዛንታ ኣይጥቀመላን እየ። ኣብቲ ሓቀኛ ዛንታ ኣትየ ቁሩብ ምትእትታው ወይ ምዝራግ ቁሩብ ሃስያ ከይፈጥር። ስለዚ ልቦለድ ብናጽነት ትጽሕፎ ከም ድላይካ ትኸዶ መንገድታት ክህልዎ ከሎ ኣብ ሓቀኛ ዛንታ ግን ቁሩብ እስር ኣቢልካ ይኸይድ እዩ። ስለዚ ሓቀኛ ዛንታ ብልበወለዳዊ መልክዕ እንተ ደኣ ኣዘንቲኻዮ መልእኽቱ ኣብ ምምሕልላፍ ልበወለድ ትበሃል ቃል ስለ ዝኣተወታ ጥራይ ይፈኩስ ኢልካ ዶ ትኣምን? እወ እወ እወ። ስለምንታይ ይፈኩስ? እታ ልቢ ወለድ ትብል እግሪ እግራ ኣላ። ሕጂ ሰብ እንታይ እዩ ኣብ ገለ ብፍላይ ካብ ተመክሮይ ናይ ኣጋንኖ ነገራት እንድሕር ተረኺቡ እዚስ ባዕሎም እዮም ፈብሪኾሞ። ፈብሪኾሞ ሰሓሒሞ እምበር ከምዚስ ክኾን ኣይክእልን ይብለካ። ሕጂ ስትሪክትሊ ሓቀኛ ዛንታ ሓቀኛ ዛንታ እንተኾነ ልበወለድ ድማ ከም ድላይካ። ግን እታ ዛንታ ጽብቕቲ ኮይና እሞ ኖዕ እዚኣስ ብልበወለድ መልክዕ ክሰርሓ እየ እንድሕር ኢልካ ወላ ሓንቲ እታ ጽማቕ ናይታ ዛንታ ጥራሕ ተጠንቂቕካስ ኣብታ ልበወለድ ክትሰርሓ ክትክእል ኣለካ። ግን ኣብዚ ጥንቃቐ ይሓትት እዩ። ናብ ፊክሽን ክኸደካ ይኽእል፣ ተኣማንነት ክወለካ ይኽእል፣ ወይ እውን ነቲ ሓቀኛ ዛንታ ክዘራርገልካ ይኽእል። ካብቲ ሓሲብካዮ ዘለኻ ወይ ካብቲ ዝረኸብካዮ ሓቀኛ ዛንታ ወፃኢ ክኸውን ይኽእል እዩ። ስለዚ ኣብዚ ዓቢ ጥንቃቐ ይሓትት እዩ። ስለዚ ጸጋብርሃን ጎይትኦም ልብወለድ ኮይኑ ልብወለድ ክኸውን ኣለዎ፣ ሓቀኛ ዛንታ ኮይኑ ሓቀኛ ዛንታ ክኸውን ኣለዎ፣ ወይ ከዓ ከምዚ ጻዕዳ ኮይኑ ሻሽ ክመስል ኣለዎ፣ ጸሊም ኮይኑ ኳኽ ክመስል ኣለዎ። እዚኣ ግን ኣብ ውልቂ ኣነ ዝጥቀመሉ። ከምኡ ድዩ? እያ፣ ኣብ ውልቂ ኣነ ዝጥቀመሉ። ሕጂ ኣብተን ካልኦት መጽሓፍቲ ዳሕራይ ክንዛረብ ኣለና። እቲ ልብወለድ ኮይኑ ብናጽነት ዝጸሓፍክዎ መጽሓፍ ብዙሕ ኣንባቢ ዝረኸበ መጽሓፍ እውን ኣለኒ። ንኣብነት ተመርዓወኒ እባ ትብል ኣብ ኤርትራ ሓሙሽተ ግዜ ተሓቲማ። ኣብ ኤርትራ ሓሙሽተ ግዜ ተሓቲማ፣ ሓሙሽተ ሕታም በጺሓ። እዚ ኣብዚ ምስ መጻኹ ድማ ብዙሓት ሰባት ሓቲቶም ክሓቱላ ምስ ጀመሩ ድማ ክልተ ግዜ ተሓቲማ፣ ኣብዚ ድማ ክልተ ሕታም በጺሓ። ቀዳማይ ሕታም ኣብዚ ሽወደን ማለት እዩ፣ ኣብ ዓመተ 2020 ሓደን ክልተ ግዜ ኣሕቲምናያ ማለት እዩ። እዚ እሳ ሕጂ ጠቕላላ ልበወለድ እያ። እወ፣ ኣብኣ እየ ክመፅእ ደልየ ኣብዚ፣ ምክንያቱ ኣብዚ ሊስታ ቀሪበያ ካብ ዘለኹ መፅሓፍ ተመርዓወኒ እባ ኣብ ሃገርና መቸም ኣብ በፅሒታት ዝበፅሓ ደቂ ተባዕትዮ ይኹን ደቂ ኣንስትዮ ዝውቱር ቃል እዩ ክበሃል ይከኣል እዩ። ዘይንምርዖ እንተኾይንና ወይ ተመርዓወኒ እባ ወይ እውን መርዓ ግበረለይ ወይ መርዓ ግበረለይ ዝብሉ ዛንታታት ኩሎም እዚኣቶም ኖርማል ቃል ናይ ሓዳር ቅድሚ ምምስራት ዘሎ ናይ ርክብ መዛዘሚ ክኸውን ዘለዎ ነገር እዩ። ኣብ ልቢ ወለድ ክትጥቀም እንከለኻ ከምዚኦም ዓይነት ልሙዳት ቃላት ናይ ማሕበራዊ ህይወት ወይ ከዓ ናይ ህይወት ምዕራፍ እዩ። ተመርዓወኒ እባ፣ ቅድሚ ሓዳር ዘሎ ኩነታት፣ ከምዚኦም ዓይነት ቃላት ክትጥቀም ከለኻ እቶም ልቢ ወለድ ትፅሕፎም፣ ንኣብነት ተመርዓወኒ እባ ልቢ ወለድ እያ ኢልካኒ፣ ልቢ ወለድ ክኸውን እንከሎ ገለ መበገሲ ናይቲ መበገሲኡ ካብ ሓቀኛ ዛንታ ዝተፈፀመ ወይ ገለ ማለት ሲ እንታይ እዩ እቲ ዝበሃል? ድርኺት ናይቲ ፅሑፍ። እዋ እዋ፣ እዚኣ መሓሪ ፅብቕቲ ሕቶ ኢኻ ሓቲትካኒ ዘለኻ። መፅሓፍ ተመርዓወኒ እባ ዋላ ልቢ ወለድ እያ ንበል እምበር መበገሲ ኣለዋ። ብፍላይ ብዙሕ ሰብ ዝፈልጣ ፖይንት እያ ከምፅእ። እዚ ኣብ ዓድና ኣብ ሃገርና ኤርትራ ጓል ዝበለቶ ብሁል እዩ ዝብል ነጥቢ ኣሎ። ኣብ ውላድ ጓል ዝበለቶ ብሁል እዩ። እዚ ማለት ድማ ጓል ካባኻ እየ ወሊደ ወይ ካባኻ እየ ጠኒሰ እንተኢላትካስ ብኣያ እያ ትውዳእ ዝብል ኩላትና ዘዕበየትና ዘረባ ኣላ እዚኣ። ኦኬ፣ ኣብዚ ምዕቡል ዓለም ፀገም የብልካን፣ ናይ DNA ኣሎ፣ ናይ ካልእ ካልእ ኣሎ፣ ፀገም የለን። ኣብ ኤርትራ ግን በዚኣ ብዙሕ ክርክር እንዳሰማዕና ኢና ዓቢና። ዋላ እውን ስቲል ናው ኣላ፣ ክሳብ ሕጂ ኣላ። ከምኡ ግን ኣይኮነን። ነዚ መረዳእታ እዚ ክቕይር ኢለ እየ መፅየ። ሕጂ ክልተ ሰባት ብሰንኪ ውላድ፣ ብሰንኪ ሓንቲ ጓልስ እዚ መጀመርያ ነቲ ሓደ ልጊባትሉ፣ ድሓር እቲ ሓደ ይህፍትም ወይ ድማ ገንዘብ ኣለዎ ምስ ሰምዐስ ኢሚድየትሊ ቀይራታ። ሕጂ ጉዳይ ኣቦን ቤት ፍርዲ ድማ እቲ ጓል ስለ ዝበለት ናትካ ኣይበለን። እንታይ ደኣ ኤቪደንሳት እዩ ዘቐምጥ። ስለዚ ኤቪደንስ እዩ ድማ ደምፀልካ። እቲ ቀዳማይ ምልክታት ናይ ክልቲኦም ርክብስ እንታይ ምልክት ነይሩ? ሆቴል ኣትዮም ይፈልጡ ዶ? ወይ እውን ብሓንሳብ ነዊሕ ግዜ ከም ዝኸዱ፣ ብፍቕሪ ከም ተጓዓዙስ ጭብጥታት ኣሎ ዶ? ብሓፂሩ ናብቲ ናይ ስጋዊ ርክብ ዝኸይድ ኤቪደንስ ተዘይረኸቡ ቤት ፍርዲ ስቕ ኢሉ ጓልካ ወይ ውላድካ እዩ ኣይብለካን። እዚኣ እታ ተመርዓወኒ እባ መበገሲታ። ሕጂ ኣብ ተመርዓወኒ ኣብዚኣ ኩሉ ኣንባባይ ንፁር ክትኮነሉ ዝደሊ ነጥቢ፣ ልብወለድ ኢልካ ነፃ ድፍኖ ነገር ድማ የለን። ኣብዛ መፅሓፍ ገበናውን ሲቪላውን ሕጊ ናይ ኤርትራ ኣትዩ ኣሎ። ሕጂ ንኣብነት መሓሪ ኣብ ኤርትራ ሰብ እንተፀፊዕካ፣ ሰብ ሃሪምካ፣ ስኒ ሰብ ተሴርካ፣ ጓል ተዓሚፅካ፣ ሓንቲ ጓል ድማ ካብ ካልእ ወሊዳ ከላ ነዚኣ ኢላ እንተልጊባትሉስ ብኸመይ ገበናዊ ወይ ከዓ ሲቪላዊ ዓንቀፃት ትፍረድ? ሕጂ ኣነ ብዓንቀፅ ክንድዚ፣ ብሲቪላዊ ክንድዚ ይቕፃዕ ኢለ ከም ልቢ ወለድ ልበይ ዝፈጠሮ ዘየለ ቁፅርታት ናይ ገበናውን ሲቪላውን ሕግታት ኣምፂአ እንድሕር ኣብኡ ኣቐሚጠ ነቲ ሰብ እውን የጋግየ ዘሎ። ሕማቕ ትምህርቲ እየ ዝምህሮ ዘሎ። ምክንያቱ ሰብ ፀፊዕካስ ዘየለ ብዓንቀፅ ክንድዚ ትፍረድ ኢለካ እሞ እሳ መሲላትካ እውን ኣብ ህይወትካ ክትገብራ ትኽእል ኢኻ። ወይ እውን ሓንቲ ጓል ንሓደ ወዲ እንድሕር ኣልጊባ ብድሕሪኡ ዝመፅእ ፀገም እንታይ እዩ? ዘየለ ኣብቲ ሲቪላውን ገበናውን ሕግታት ኣምፂአ እንድሕር ክምህር ፈቲነ ጌጋ እዩ። ነዚ ንምግባር ኣብ ኣብያተ ፍርዲ ከምኢታት ገበናት ከምቲ ናይታ ኣብታ መፅሓፍ ዘሎ ገበናት መፅናዕቲ ኣካይደ። እዚ 2 ዓመት ሙሉእ ቤት ፍርዲ እንዳኸድኩ ፅኒሐ እየ። ኣብቲ ቤት ፍርዲ እውን ክትሳተፍ ኣለካ። ምክንያቱ ናይ ቤት ፍርዲ ነገራት ስለ ዘለዋ። ካልእ ኣብ ኤርትራ ንፉዕ ናይ ሕጊ ክኢላ ኣለና፣ ሳሙኤል ገብረብርሃን ዝበሃል። ኣብታ መፅሓፍ ሕጂ ተሳትፎ ርአ። ፀሓፋይ ወይ ደራሲ ኣነ እየ፣ ናይ ሕጊ ክኢላ ዝመርመራ ነታ መፅሓፍ ድማ ኣብቲ ሕጋዊ ፍርዲ ክወሃቦ እንከሎ ነቶም ገበነኛታት ገለ ክኸይድ ከሎ ድማ ክኢላ ናይ ሕጊ ሳሙኤል ገብረብርሃን ዝበሃል ድማ ርእይዋ። ሕጂ ዓር ዋላ ልቦለድ ኮይና ክተንብባ ከለኻ እዚኣ ገበን እዚኣ እንተ ደኣ ገይረ ብዓንቀፅ ክንድዚ እያ ባየ ዝፍረድ ኢልካ እውን ትመሃረላ ኣለኻ። ሓቅስ ነገራስ እንዳቐመጥኩልካ ይኸይድ ኣለኹ ማለት እዩ። ሕጂ መፅናዕቲ እውን ይሓትት እዩ። ልቦለድ ኢልካስ ልብኻ ዝፈጠሮ ጥራሕ ኣይኮንካን ትእቱ። ነጥቢ ብነጥቢ ገበናዊ ከምዚ እዩ፣ ሲቪላዊ ከምዚ እዩ። ካልእ ኣሻማዊትን ኣካታዒትን ጉዳይ ዘላ ጉዳይ DNA። ኣብዛ መፅሓፍ ክሊር ገይረ ኣለኹ። ሕጊ ኤርትራ DNA ዝበሃል ኣየፍቅድን፣ ኣየፍቅድን። ብኻልእ ኣገባብ ግን ኣቦነት ይረጋገፅ ዶ ኣብ ኤርትራ? የለን። የለን። ሕጂ እቲ ህዝብና እኮ መሓሪ ልክዕ እዩ። ኣብ ጓል ዝበለቶ ብሁል እዩ ደሎ ብኤርትራ። እዚኣ እንዲና ንፈልጣ ኩላትና፣ ንሳ እያ ዘላ። እዚ ዝኣክል መፅናዕቲ ይካይደሉ እዩ። ግን ኣብዚኣ ነጥቢ ዘቐምጡልካ ኣለዋ። እዛ ጓል እዚኣ ካብ ምሽሜ ጠኒሰ እንተኢላ ምስኡ እንታይ ሪሌሽንሽፕ ነይርዋ? ንዑ ዝእንፍት ናብቲ መንገዲ ናብ ውላድን ናብ ጥንስን ዘብፅሕ መንገድታት ከ ይኸዱ ዶ ነይሮም? ገለ ዝብላ ነጥብታት እየን። እዚአን ድማ ሓንሳ ሓንሳብ ገለ ደቂ ኣንስትዮ ብቐሊሉ ይሰግረን፣ ብቐሊሉ ይሰግረን። ሽዑ ኣብዚ የድሊ ሽግርን ፀገማትን ይኣትዋ ማለት እዩ። ሕጂ መፅሓፍ ተመርዓውኒ ዋላ ልብ ወለድ ተኾነት መበገሲኣ ካብቲ ኣብ ከባቢ ሰብ ዘሎ ዳይለማ እዩ። ብድሕሪኡ እቲ ገበናውን ሲቪላውን ግን ልክዕ ክኢላታት ሪኦም መርሚሮም ታሽሙ ዝሃቡ እዩ። እዚስ ልክዕ እዩ። እቲ ሰብ እውን በዚ ገበናውን በዚ ሲቪላውን ነገራት ክመሃረሉ ይኽእል እዩ ምስ በሉካ ናይ ሕጊ፣ ብፍላይ ናይ ሕጊ ነገራት፣ ናይ ሕግን ናይ ሕክምና ነገራት ክኢላታት ከይረኣኻ ምውፃእ ነቲ ሰብ ናብ ጥፍኣት ምዕዳም እዩ። እዋ፣ ናይ እምነት ሕብረተሰብ እውን ስለ ዝኾነ እቲ ሕብረተሰብ በቲ ዝተባህለ ጓል ኣንስተይቲ ወይ ኣደ ቆልዓ ኣቦነት ናይ ምርግጋፅ መሰል ኣብቲ ሕብረተሰብ ተዋሂብዋ እዩ። ግን ብካልእ ኣገባብ ከዓ ኣብ ዝተፈላለየ ካልኦት ረብሓታት ክውዕሉ እንከለዉ ኣብቲ ሕብረተሰብ ዘሎ ዳይለማ ብቲ ኣብቲ መፅሓፍ ዘሎ ክግለፅ ምኽኣል ኣሎ። እሺ፣ ሓውና ጸጋ ብርሃን፣ ኣብ እቶም ካልኦት መፅሓፍቲ ቅድም ኢሎም ኣብ ኣስመራ ካብ ዝተፃሕፉ ፅሑፋት ልብ ወለድ ብዙሓት ዘንበብዎ፣ ዋላ ሽምካ ክለዓል ከሎ እውን ብቐጥታ በተን መፅሓፍቲ ዘንበብዎን ዘለልዩኻ ከም ዘለዉ ኣብ ንሕና እውን ኣብዚ ዝሓለፉ እዋናት ይኹኑ ሕጂ ድሕሪ እዚ መፅሓፍ ምውፅኡ ንሪኦ ነገር እዩ። ኣብ ኤርትራ ኣብ ዝነበርካሉ እዋን ናይ ምፅሓፍ ኩነታት ኣብ ሽወደን ብምውድዳር ንማለት እዩ፣ ብቋንቋ ትግርኛ ምፅሓፍ ከም ደራሲ ጸጋታቱ ወይ ከዓ ኣሉታውን ኣወንታውን ጎኒ ኣብ ስደት ኮንካ መፅሓፍ ምፅሓፍን ኣብ ውሽጢ ሃገር ኮንካ መፅሓፍ ምፅሓፍን ዘሎ ፍልልይ እንታይ፣ ከመይ ትሪኦ፣ ከመይ ትግምግሞ? እዋይ፣ እዋ፣ እዚ እታ ቁሩብ ዓው ማለት ዓው ኢልካ ትዛረበላ ጉዳይ፣ ጉዳይ ሴንሱር እያ ኣብ ኤርትራ። ጉዳይ ሴንሱር ድማ ሓንሳብ ሓንሳብ ምልእቲ መፅሓፍ ዝሃብካዮም ፍርቂ ኮይና ትምለሰካ፣ ተቆራሪፁ ይመፀካ። ሕጂ ናተይ እምነት ድማ እንታይ እዩ፣ ሓደ ፅሑፍ ህዝቢ እዩ ክቆርዶ ዘለዎ እምበር ኣብ ሓንቲ ገዛ ሓደ ሰብ ቁርፅ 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 ኣቢሉስ እዚአን ኣየድልያን እየን ኢሉ ንሓንቲ 100 ገፅ ዝሃብካዮ መፅሓፍ 30 ገፅ ገይሩ ክህበካ ከሎ ፌር ኮይኑ ይስምዐኒ። ኣይቅበሎን እየ ከም ፀሓፋይ እውን። ኣነ ፅሑፈይ ዝርግሖ ሰብ ሽዑ ርእይቶ ይህበሉ፣ ሓሳብ ይህበሉ። ሕጂ ኣባና ኣብቲ ፖለቲካ ገለ ኣይኮነን፣ ኣብቲ ድርሰት ምትእትታው፣ ኣብቲ ድርሰት። ሕጂ ንኣብነት ዳሕራይ ኮ ኣጋጣሚ ከልኪሎማ፣ ንክልቴና ኣባ ተመርዖ ትብል መፅሓፍ ኣላትኒ። ንክልቴና ኣባ ተመርዖ እዚኣ ሕጂ ሴንሱር ገይራ እያ ወፂኣ፣ ሓቲማ ተዘርጊሓ እያ። ዝገርመኒ ድሕሪ ፅቡቅ ሰብ ከንብባ ምጀመረ ግን ተኸልኪላ ኣላ ዝብል ደብዳቤ መፅዩ። ሕጂ ስለምንታይ ተኸልኪላ ኢለ ዝሓተትኩሉ፣ ንክልቴና ኣባ ተመርዖስ ምስ ሕብረተሰብናን ምስ ክብርታትና ናይ ክብርታትናን ኣይከይድን እዩ። ፅቡቅ፣ እቲ ንክልቴና ኣባ ተመርዖ ግን እንታይ እዩ? መን እዩ ከምኡ ኢሉ? ስለምንታይ ከምኡ ኢሉ? ናይ ብሓቂ ድያ ኸ ንክልቴን ኣዋልድ ትምርዖ ትብል ዘላስ ክትምልሰለይ ድዮስ? ኣየንበብኳን፣ እቲ ርእሲ ጥራሕ ኢና ፀሊእና። ሕጂ ኣኾ ውሽጡ ድየ ኣንበብካዮ እምበር ከምታ ንክልቴና ተመርዖ ትብል ኣርእስቲ ከምታ ኣብታ መፅሓፍ እታ ጓል ከምኡ ኢላ ክትገልፅ ከላ ትብሎ ዝበልፅ ነገር የለን። ትምህር እታ ዝበለፀ ትምህርቲ ከማን ከምኣ ትብል ከላ እያ ዘለዋ። ግን ከየንበብካ እንድሕር ከምዚ ኮይኑ ፌር ኣይኮነን። ሕጂ እታ ቀዳመይቲ ኣብዚ ዓዲ ብናፅነት ኢኻ ተካይዶ፣ ሴንሶር የለ ኣብ ርእስኻ። እዚ እንተኢለስ እዚ ዘፍርሐኒ ነገር ክመፅእ ወይ እዚ እንተ ደኣ ኢለስ ክቆረፀኒ ትብሎ የለን። እታ ትመስለካ ትፅሕፋ፣ ሽዑ ናብ ህዝቢ ትወርድ፣ እቲ ህዝቢ እዩ ዝፈርደካ። ሕጂ እዚኣ ከነስምረላ ትግባእ። እታ ቀዳመይቲ ብሴንሱር፣ ሴንሱር ቶታሊ ኣይደኖ። ነፃነት። እወ ነፃነት ኣብዚ እዚኣ እታ ቀዳመይቲ እያ። ካልእ ባይታ ኣለካ ኣብዚ። ሕጂ ንኣብነት ኣብዚ ዓዲ 2 ዓመት ገይረ ኣለኹ። ክልተ መፅሓፍቲ፣ ወፅዓት ሃፃንን ኣብ ሊብያ ጠኒሰን። ሕጂ ሊብያ ጠኒሰ መፅናዕቲ ክገብር ሱዳን፣ ኡጋንዳ፣ ኢትዮጵያ፣ ቤልጅየም ከይደ። እዚ ብምሉኡ ዝሸፈነለይ ናይዚ ዓዲ መንግስቲ እዩ፣ ናይ ሽወደን። እዚ ባይታ እዚ ከምዚ ዕድል እዚ ኣነ ረኺበ ኣይፈልጥን፣ ሓሲበ እውን ኣይፈልጥን። መፅናዕቲ ካይድካ ምስራሕ፣ ንዑ ዘድሊ ባጀት ምግባር ገለ። ካልእ ዝደንፀወንን ዝገረመንን ኣብዚ ዓዲ ምስ መፃኹ ዝረኣኽዎ ኣብ ላይብረሪ ናይ ትግርኛ መፅሓፍቲ ፀኒሕኒ። ኣብ ዘለኽዎ ኮሚን ምፅእ ኢለስ እዚ ምስ በሉስ እቲ መፅሓፍቲ ብኤርትራ ዘሕተምክዎ ኣብኡ ፀኒሕኒ። ንሕና እታ ኣሜሪካን ላይብረሪ ነይራ፣ ድሓር ሕጂ ምምሕዳር ዞባ ማእከል ኣብታ ኣስመራ ዝፈልጣ ማለት እዩ። እታ ብሪቲሽ ካውንስል እውን ኣብ ትሕቲ ምምሕዳር ዞባ ማእከል ኣትያ። እቲ ዝገርመኒ ድማ ናይ ትግርኛ መፅሓፍቲ ኣይነበረንን። ኣብ ቦታ ትግርኛስ ናይ ትግርኛ መፅሓፍቲ የለን። ብንፃሩ ኣብዚ ሽወደን መፂኻ ድማ ኣብ ቦታ ናይ ዘይንፈልጦም ፀዓዱ ንዓና ወላ ሓንቲ ክውክልና ዘይክእሉ ናይ ቋንቋና መፅሓፍ ትግርኛ ኢሎምስ መፅሓፍትና ኣቐሚጦም ፀኒሖም። ሕጂ እተን ናይ ላይብረሪ ኣነ ሓንቲ ዝዝክራ እዛ ናይ ሃማተ ናይ ትግርኛ መፅሓፍ፣ ንሶማ ናይ ቀደም መፅሓፍቲ ምስ ሕማማት ፆታዊ ርክብ ዝተኣሳሰር ነገራት ብዙሕ መፅሓፍቲ ኣብ መወከሲ ይረክብ ነይረ። ኣብ ካልእ ግን ናይ ትግርኛ ወይ ኣብ ኤርትራ እዚ ኩሉ መፅሓፍቲ ክሰርሕ ደዊላ ላይብረሪ መፅሓፍ ደሊና ናይ ትግርኛ ኢላሃኒ ትፈልጥ ላይብረሪ የላን። ወይ እውን ኣነ ከይደስ ኣብ ላይብረሪ ረኺበ ኣይፈልጥን እየ። ኣብዚ መፂኻ ሙሉእ ሽወደን ናይ ትግርኛ መፅሓፍ ጥራሕ ዘይኮነ ነርወይ ይወስዱ እዮም ካባና። ላይብረሪ ናይ ነርወይ፣ ፊንላንድ ይወስዱ እዮም። ብቐዳይ ድማ ቴድሮስ ኣሕታሚ ኩሉ ነገረኒ ነይሩ፣ ስዊዝ እውን ጀሚሮም ኣለዉ። ንሶም ተገዲሶም መፅሓፍትና ከምዚ ቀሪቦምና ንእግረ መንገዲ ኣብዚ ክብላ ዝግባስ ብቋንቋና መሃርቲ ፅሑፋት ነቶም ኣፀጊዖምና ተፀጊዕናዮም ዘለና ስደተኛታት ኢሎም ብቋንቋና ኣዳልዮምና ከለውስ ኣብታ ላይብረሪ ከይድና ዘይነንብበላ ታሽሙስ ኣብነስ እንታይ ንዓይ ይገርመኒ። እሶም ብንባብ እዮም ዓዶም ለዊጦም ዘለዉ። ንሕና ከምኦም ክንልወጥ ደልዮም ባይታ እንዳበሉና ብቋንቋና ንሕና ኣብቲ ላይብረሪ ከይድና ዘይነንብብስ ማዕረ ክንደይ ተሃሲና ወዲቕና ከም ዘለና እዩ ዘርኢ። ሕጂ እዚ ዓይነት ብልጫታት ናይ ናፅነት መፅሓፍ፣ እቲ ናይ ላይብረሪታት ዕድል በኋላ ብዓብዩ ፋንድ ምግባር ነገራት። ካልእ ስልጠና፣ ስልጠና ናይ ኣርት ኣብ ኤርትራ እታ ፍሬ ወዲ ኳዳ ዝህብ ኣላ። ብተወሳኺ እውን ስም ኣብ ዶክተር ተስፋይ ናይ ቲያትሪካል ኣርት ፈጢሩ ነይሩ። ዳርጋ ዝበዛሕና ስም ካልእ ግን ትምህርቲ ይነበረና ናይ ሊትሬቸር። ኣብዚ ግን ብኣይኮር ዋላ እውን እዞም ስዊድሽ ራይተር ዩኒየን ዝህቦ ኣነ ክልተ ግዜ ተሳቲፈ ኣለኹ። ኣዝዩ ብሉፅ ስልጠና፣ ብሉፅ ትምህርቲ እትረኽበሉ ዕድል እዚ ሕጂ ኣይንረኽቦን ነርና። ኣብዚ ዘሎ ሕጂ ከተናፅሮ እዚ ቁሩብ ኣብቲ ናይ ኤርትራ ብልጫታት ድማ ክንዛረብ። እቲ መፅሓፍ ምስ ተሓተመ ምስ ህዝብኻ ምስ ህዝብኻ ድማ ብናቱ ቋንቋ ተቕርበሉ ስለ ዘለካ ቁሩብ ኣብቲ ኣንባባይ ቀይርናዮ ነርና ኢና። ምርኢት መፅሓፍቲ እንዳገበርና፣ እዚ ወርክሾፓት እንዳዳለና፣ ሓፈሻዊ ፍልጠት እንዳገበርና ገለ ተቐይሩ ነይሩ እዩ ኤርትራ። ብፍላይ ኣብ ቡክ ፌር ብዙሕ ለውጢ ተገይሩ፣ ምርኢት መፅሓፍቲ እንዳወደብና ገለ ሕጂ እቲ ህዝብና ፊት ንፊት ምስኡ ስለ ንራኸብ ብዓብዩ እውን ንዒልና ስለ ነፍርዮ ዝነበርና እዚኣ ናይ ጣሽም ብልጫ ነይራ። ተጠቃሚ ቀልጢፉ ክረኽቦ ዝኽእለሉ መንገዲ። ግሬት ተጠቃሚ። እቲ ካልእ ድማ ቁሩብ እቲ መሰረት ድዩ ናይ መፅሓፍ ቁሩብ ኣብ ኤርትራ እቲ መሰረት ቅድሜና ዘፅንሕዎ እዩ። እንታይ ክትገብር እቲ ዝገርመኒ ካልእ ኣቑሑት እቶም እንዳ ስቴሽነሪ ገዚኦም ኣምፅዎ እሞ ከሲቦም ይሸጥዎ ኢና ከምኡ እዩ። ኣብ መፅሓፍቲ ግን ትህቦም እሞ ሸይጦም እዮም ዝህቡኻ። ክፍሊቶም ወሲዶም ሸይጦም ዝህቡኻ። እዚ ኩሉ ደራሲ ናይ ኤርትራ ከምኡ እዩ ዝሰርሕ ባይ ዘ ወይ። ሕጂ እዚኣ ቁሩብ ተሰክፈካ ነገራት ኣላ ነይራ ማለት እዩ። ኣብዚ ግን ከምኡ ኣይኮነን። ሰብ ደልዩ መሪፅዋ ነታ መፅሓፍ ብኦንላይን ስለ ዝገዝእ ክፍሊቱ ከፊሉ እዩ ዝወስዳ ዳይሬክት ታሽሚ። ኣብ ኤርትራ ግን ተሸይጡ እዩ ስለ ዝወሃበካ ቁሩብ ንዓና ንደረስቲ ሃስያ ነይርና። ከመይ ማለት እዩ ተሸይጡ? ሕጂ ባይ ዘ ወይ እዚኣ እውን ብዙሕ ብዛዕባ መፅሓፍ ክፈልጥ ዝደሊ ብዛዕባ መፅሓፍ ናይ ኤርትራ ፅብቕቲ ሓበሬታ ክህቦ ይኽእል እየ። መፅሓፍቲ ብኤርትራ ምስ ንሕትሞ የሕቲምና ነቶም እንዳ ስቴሽነሪ ኢና ንህቦም። ንሶም ሸይጦም 20 ሚእታዊት ይወስዱ። ሽዑ እንተዘይተሸይጡ እዚ መርሱልካ መፅሓፍታ 20 ሚእታዊት ወሲዶም 80 ሚእታዊት ንዓኻ ይህቡኻ። ሕጂ እቲ ደራሲ ሓንሳ ሓንሳብ ኮለል ዝብል ናብተን እንዳ ስቴሽነሪታት ግን ናብ ካልእ ኢኻ ትቕየር። ኣብኡ ብጣዕሚ ኩላህና ደረስቲ ነማርረሉ ነበርና እዩ። እቲ መፅሓፍ ክብሪ ይጎሎ ነይሩ። ዓመት ዓመት ተዛርብ ነበረት ነቱ ድማ እዚኣ እያ። ግን ማለተይ እንታይ እዩ፣ መን ይሕትሞ? ብናይ መን ወፃኢ ሕተም ገት መፅሓፍ ኣብ ኤርትራ? ብናና ገንዘብ ንስኻ ትኸፍሎ? በቃ ንስኻ ትሕትሞ፣ ባዕልኻ ኬድካ እንዳ ስቴሽነሪ ተካፍሎ። ንሶም ሸይጦም ሕጂ እንታይ ኣብዚ ንእግሪ መንገድና ድገርም ወይ ደስሓቕ ነበረ። ሓንሳ ሓንሳብ ሸይጦም ናብ ካልእ መዓላ የውዕልዎ፣ ናብቲ ናይቲ ትካል መዓላ። ሽዑ ገንዘብ የብልና ድሕሪ ፅባሕ ምፃእ እንዳበሉ ከማን የመላልሱኻ እዮም። እምበር ኣብ ኤርትራ ስቲል ናው ክሳብ እዛ ሕጂ ደቂቕ እዚኣ ብኸምኡ እዩ ዝሰርሕ። ሓደ እዚ ናይ ህግደፍ ኣሕተምቲ ሕድሪ። ሕድሪ ንሱ ጥራሕ 50 ገለ ብካሽ ይገዝእ። ንሱ ጥራሕ እዩ ካሽ ዝገዝእ ኣብ ኤርትራ። ንሱ 50 መፅሓፍቲ ይገዝአልካ፣ ካሽ ይህበካ፣ ተወዲኡ። ካልእ ብካሽ ይገዝእ የለን። ነቲ እንዳ ስቴሽነሪ ትህቦ፣ እቲ እንዳ ስቴሽነሪ ተተሸይጡ፣ ንኣብነት ተመርዓኑ 100 ትሸየጥ ነይራ፣ 20 ቅርሺ ወሲዱ 80 ይሃበካ። ተዘይተሸይጡ ድማ ወረጋ ይግደስሉን ናቶም እዚ ደይከፈሉ ስለ ዝኾነ ሓንሳብ ማይ ነጢብዎ፣ ሓመድ ተቐይሩ ገለ፣ ባይ ዘ ወይ ደረስቲ ከማርሩ ከሎ ገለ ብጣዕሚ ኢኻ ተስካሕክሕ፣ ብጣዕሚ ብጣዕሚ። ኣብዚ ደገ ኸ እዛ ናይ ምዝርጋሕ ካብ ኣልዓልካ፣ ብዙሕ ግዜ ይረኣይ ንእከለ ኮንታክት ግበርዎ ነቲ ደራሲ እውን ዝበሃለሉ እዋናት ኣሎ። ከመይ እዩ እዚ ነገር እዚ ምስቲ ዝሓልፍ ድኻም፣ ምስ ዝግበር ወፃእታት፣ ናይ ምዝርጋሕ ፀገም? ንኣብነት ናይ ሽወደን መፅሓፍቲ ቡክ ፎርላግ ዝበሃል ኣሎ። ንሳቶም ወዝዎ እቲ ድርሰት ኣመሓይሾም ኣሕቲሞም ናብ ዕዳጋ ብኸመይ ገይሩ ከም ዝወርድ እውን እቶም ቡክ ፎርላግ እዮም ውዑል ዝኣትዉ። ውዑል ምስ ኣተዉ እታ መፅሓፍ ምስ ተዘርግሐት ኣብ መወዳእታ ምስቲ ደራሲ ሕሳብ ይገብሩ ማለት እዩ። ዝተዘርግሐ ስሩዕ ዝኾነ ኣሰራርሓ ኣሎ። ደራሲ ብዘይህሰየሉ፣ ልዕሊ ኩሉ ከዓ ደራሲ ሸውሃት ናይ ምፅሓፍ ብዘይህሰየሉ መንገዲ ንምግባሩ እዩ እቲ ቀንዲ ዝፀዓር ፃዕርታት። እዞም ሕጂ ትግርኛ ትፅሕፉ ዘለኹም ምስ ኩሉ ማሕለኻታቱ ናይ ስደት ኣብ ግምት ብምእታው ኣብ ምዝርጋሕ ከመይ እዩ ዘሎ? ሕጂ እቲ ከም ዝበልኩ ኣብዚ ምስ መፅኻ ብዙሕ ባይታ ትረክብ እኒኻ። ሓደ ካብኡ ኣብ ሽወደን ኣብዛ ዘለና ሃገር ንኣብነት ኣሕታሚ እንኩሉ ዝበሃል ተፈጢሩ። ሕጂ ኣሕታሚ ድማ እንታይ ስርሑ፣ ንስኻ ደሪስካ ትህቦ፣ ቀላል እታ ስራሕ፣ ክብሪ ዘላታ እውን እያ። ደሪስካ ምስ ሃብካዮ የሕቲሙ ዘርጊሑ ምስ ወድአ ንዓኻ እቶትካ እዚአን እየን ኢሉ ይህበካ። ናቱ እቶት ድማ ይወስድ። ንስኻ ትፅዕሮ ነገር የብልካን። ንስኻ ድርሰትካ ምስ እዚኣ ድማ እታ ቅንዕቲ ኣሰራርሓ ፓብሊሸር ማለት እዩ። ኩሉ ነገር ሕጂ እሱ ጥራሕ ዘይኮነ፣ ኣሕታሚ እንኩሉ ጥራሕ ዘይኮነ፣ ተስፊት እውን የናታን.se ትብል እውን ካልእ ኣሕታሚት ተፈጢራ ኣላ፣ ካልእ እውን ከምኡ ሳሰይቲ ኣላ። እዚኤን ፓብሊሸር እየን። ሕጂ እዚ ዝበለፀ ዕድል እዩ ባይዘወይ። ግን ህዝብና ድማ እንታይ ኮይና ኣላ፣ ኣብታ ናይ ኦንላይን ሲስተም ፀገማት ኣፍልጦ ደይብሉ ሰብ ድማ እፅንሐካ። ሕጂ ነዚ ንምቅላል ብፍላይ ኣነ እተን መፅሓፍቲ ክንበባ ኣለወን ስለ ዝብል ገለ ቀሊል ወይስ ከምፅእ። ሕጂ እንታይ እዩ፣ ዳይሬክት ኮንታክት ግበሩና እሞ ትብሎም፣ ቴሌፎንካ ትብሎም፣ ኮንታክት ምስ ገበሩኻ እቲ ኦንላይን ብኸመይ ብዝቐለለ ክረኽብዎ ይኽእሉ ሓበሬታ ትብሎም። ከምዚ ጌርካ ነቲ ስራሕ ተቃልሎ እምበር ኦንላይን ኣቢልና ኢሉ ሰብ ካብ ኦንላይን ኣብይዎ ዘይኮነስ ኦንላይን እፅጉሞ ክእለት ደየለ ፀንሕ። ሕጂ ንዓኻ ኣነ መሓሪ ኣብርሃም ኣብዩኒ ኣሎ ወይ ኣፍልጦ የብለይን እሞ ንዓኻ በታ ዘላትኒ ቴሌፎን ደዊለ መፅሓፍ ደልየ ምስ በልኩ እስኻ እንታይ ትገብር? ሕጂ ክልተ፣ ቀዳማይ ብኦንላይን ትገዝአሉ ዌብሳይት ሂበ ሓበሬታ ህበካ፣ ከመይ ከመይ ስቴፕ እንዳኸድካ ክሳብ እታ መወዳእታ ክትከይድ ትኽእል። ኖ ጠቕሊልና ሕጂ ዓበይቲ ኣለዉ ከንብቡ ዝደልዩ ንዓይ ተገዲሶም ዝብሉ። ሕጂ ኣብዚ ወላ ሓንቲ ብፍላይ ኣብ ሽወደን ተኸይዱ እታ ዝቐለለት እያ፣ ፀገም የለን ብስዊሽ ክስደዱ እታ መፅሓፍ ብከምዚ ኣገባብ ኣነ እውን ክሰደልኩም እየ እንዳበልኩ ኣቃሊለሎም ኣነ። ሕጂ እስኻ ካብቲ ፓብሊሸር ተምፅእ ዲኻ ዋላ ኣብ ኢድካ ኣለካ? ኣብ ኢደይ ኣለኒ። ነዚ እዚ ኣብያትኒ ዝበለኒ ሰብ ሰደሉ እየ፣ ፀገም የለን። ዋላ እውን ፕራይቨት ረኺቡ ከምዚ ዓይነት መፅሓፍ ደልዮ እሞ ሲስተም እዚ ኣብየኒ ኣሎ እንድሕር ኢልኒ፣ ናተይ እንድሕር ኮይኑ መፅሓፍቲ ኣነ ሰደሉ እየ። ብዝቐለለ ኣገባብ ከማን ተጠቒመስ ነቲ መፅሓፍ ከም ዝረኽቦ ይገብሮም። ብፍላይ ኣብ ሽወደን ፓብሊሸራት ስለ ዘለውና እውን እቲ ዝበለፀ ነገር እዩ። ፓብሊሸር ኩሉ ወዲኡ ዝኸይድ። እቲ ዝበልካዮ ምስዞም ዓበይቲ ትካላት ተራዲእካ ምስራሕ ግን ኣነ ቁሩብ ጋሻ ስለ ዝኾንኩ ኣይኣትኽዎን ኣለኹ። በዓል ቴድሮስ ገለ ዝሰርሕሉ ከይኮኑ ቁሩብ ኣፍልጦ የብለይን። ኦኬ ኦኬ። ኣብ መወዳእታ ብቐፃሊ መቸም ኣብ ዝተፈላለየ ዓውድታት ናይ ስነ ጥበብ ሰፊሕ ስለ ዝኾነ ተዛሪብካ ወይ ሓንሳእ ጀሚርካ ዝውዳእ ኣይኮነን። ብቐፃሊ እውን ክንራኸብ ስለ ዝኾንና ንሎሚ ከም መዛዘሚ ክኾነና ምእንታን፣ ጸጋብርሃን ጎይትኦም ስጋብ ሕጂ ብዘበርከትካዮ ጽሑፋት ንመጽሓፍትን ግቡእ ዝኾነ ተራ ኣብ ስነ ጥበብ ተጻዊተ ወይ ከዓ ምሕፅር ኣቢልካ ምእንቲ ክትምልሸለይ ኢለ፣ ዕጉብ እየ ትብል ዶ? እዋ እዋ፣ እዚኣ ብዘይ ምውልዋል ህዝበይ ክፈልጥ በታ ዘለህና ዓቕሚ ሰብ ዓቕሚ ዝገብር፣ ህዝበይ ክፈልጥ፣ ህዝበይ ክመሃር፣ ቋንቋና ኣብ ስደት ከይጠፍእ። ኣብዚ ከማን መፅየ ኣለኹ፣ ጋሻ እየ ዘለኹ፣ 2 ዓመት እየ ገይረ። እቲ ቋንቋና ከይጠፍእ ኢለስ እታ ጉቡእ ይገብር ኣለኹ። ሕጂ ጉቡእካ እንዳገበርካ ድማ ብዙሕ ጌጋ ክህልወካ ንቡር እዩ። ብዙሕ ጌጋ እውን ኣለኒ። መን ደኣ እዩ ነቲ ጌጋ ዝእርሞ ድማ? እቲ ዘንብብ፣ እቲ ነቲ ፃዕርኻ ዝርዳእ ሰብ። ናይ ብሓቂ ብዙሓት ሰባት ፃዕርና ደልዮም ርእይቶ ዝህቡኻ፣ ሓሳብ ዝህቡኻ ኣለዉ። እዚኦም ድሕሪ ተሓዊሶሞ ድማ እቲ ጉቡአይ ገይረዮ ዝብሎ ዘለኹስ ናቶም ሓሳብ፣ ናቶም ንዓይ ዝእርም ነገራት ተሂቦምና ኣነ ዝያዳ ክቕፅል እየ። ሕጂ ግን ዕጉብ እየ፣ ዕጉብ እየ። እንተወሓደ ኣብ ሽወደን ካብ ዝመፅእ ከማን መፅሓፍ ናይ ትግርኛስ ኣሎ ክብል ጀሚረ። ከምዚ ዓይነት ስራሕስ ኣሎ ክብል ጀሚረ። ኣብዚ ዓቢ ዕግበት የለን፣ ግን ህዝቢ ክርደአና ክእል ኣለዎ። ህዝቢ ክረኽበና ክእል ኣለዎ። ህዝቢ ኣጆኹም እዝን እዝን ግበሩ ኢሉስ ሓሳብ ክበና ኣለዎ። በይንኻ መወዳእታ ንሕናስ እቲ ቋንቋ ከይጠፍእ እንዳፃዕርናስ ፃዕርና ድማ ክርድኦ ኣለዎ እቲ ሰብ ባህሊ። ጽቡቕ። ሓውና ጸጋብርሃን፣ ደራስን ጋዜጠኛን ጸጋብርሃን ጎይትኦም ዝተፈላለዩ መጽሓፍቲ ጽሒፉ ኣሎ። ብመገዲ ሃርሞኒ እውን ብቐጻሊ ሓበሬታታት ወይ ከዓ ብሃርሞኒ ብቐጥታ ብምርካብ መጽሓፍቲ ናይ ጸጋብርሃን ትረኽብሉ ኣገባብ እውን ንሕና እውን ሓደ ናይ ሓበሬታ ኣገባብ ጌርና ስለ ዘለና ንዓና ኮንታክት ብምግባር እውን ሓገዝ ክትረኽቡ ከም ትኽእሉ ክቡራት ተኸታተልቲ መደብና በዚ መልእኽተይ ከመሓላልፍ ይደሊ። ንሓውና ጸጋብርሃን ጎይትኦም ስለቲ ኩሉ ኣበርክቶን ስነ ጥበባውን ድርሰትን ብቐጻሊ ኣብ ሃርሞንን ካልኦት ማዕከናት ዜናን ትገብሮ ጽሑፋት እውን ንሕና እውን ብወገንና ኣጆኻ በርትዕ ንብል። ክቡራት ተኸታተልቲ መደብና፣ ንሎሚ ኣብ ክልተ ተኸታታሊ ቃለ መጠይቕ ምስ ደራሲ ጸጋብርሃን ጎይትኦም ዝገበርናዮ ቃለ መሕትት ዝርርብን በዚ ወዲእና ኣለና። ንስለ ምክትታልኩም እንዳመስገንኩ፣ ብዓብዩ ኸኣ ንሓውና ጸጋብርሃን ኣብ ቀጻሊ ስራሓውቱ ኣሳልጦ እንዳተመነና፣ ናይ ሎሚ ናይ 50 ደቂቕ ካልኣይን መወዳእታ ክፋልን ከኣ በዚ ወዲእና ኣለና። ክብረት ሃበልና ስለ ምክትታልኩም። ብስም ኩሎም ኣብ ስቱድዮ ዘለዉ መሳርሕትና፣ ንጸጋብርሃን ጎይትኦም ከኣ ደጊምና ክብረት ሃበልና። የቐንየልና። Thank you። ኣነ ብልቢ እየ ደመስግን። ዘሐጉስ ብስራት ነንበብቲ መጽሓፍ፣ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዝ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ።